ንምዃኑ እቲ ዲዲ ፍሪክ ኦፍስ ኢሉ ዝጽውዖ ሕቡእ ኣጀንዳ እንታይ እዩ? ንነዊሕ ዓመታት ዋይት ፓርቲ ብዝብል መጸውዒ ዝፍለጥ ናይ ህቡባት ሰባት ግብጃ ብዲዲ ዝዳሎ ዝነበረ ግኑን ስም ዝነበሮ ፓርቲ ነይሩ። እዚ መደብ እዚ ንተዋሳእቲ፣ ደረፍቲ፣ ሰብ ሃብቲ፣ ስፖርተኛታት ኮታስ ኣዝዮም ፍሉጣት ዝበሃሉ ውልቀ ሰባት ዝዕደምሉ ናይ ምዝንጋዕ መደብ እዩ። ናብዚ መደብ ኩሉ ሰብ ጻዕዳ ተኸዲኑ ክመጽእ ድማ ግዴታ ነይርዎ። እዚ ግብጃታት ንነዊሕ ዓመታት ከምዚ ኢሉ እናቐጸለ እንከሎ ዲዲ ካልእ ተወሳኺ ውሱናት ሰባት ጥራይ ዝዕደምሉ ሕቡእ ፓርቲ ጀመረ። ኣብዚ መደብ ዘይከምዘ ዋይት ፓርቲ ደቂ ኣንስትዮን ደቂ ተባዕትዮን ኣብ መዘራታት ዝርከበሉ ኣዝዩ ምስጢራዊ ፓርቲ ኮይኑ ፍሪክ ኦፍስ ብዝብል ስያመ ይገልጾ። ፍሪክ ኦፍስ ኣብ ሎስ አንጀለስ ወይ ማያሚ ዝርከብ መንበሪ እዩ ዝካየድ ኮይኑ ሓደ ግዜ ድማ ኣብ ዓበይቲ ሆቴላት ቅድመ ምድላዋት ተገይሩሉ ይካየድ ነይሩ። እምበኣር ከስ